ሰላም፣ ከመይ ትኾኑ ዝኸበርኩም ተኸታተልትና? ኣብ ዝሓለፈ ሰሙን ኣብ ናይ ቲክቶክ ኣካውንትና ብዛዕባ ኣብ ኢትዮጵያ ዘለኹም ንእሽተይ ኢንፎርሜሽን ሂበኩም ነይረ። ብፍላይ ኣብ ናይ መንቀሳቐሲ ምሕዳስ ኣብ ናይ ቴሌግራም ኣይወፀልናን ኣሎ ኢልኩም ንዝሓተትኩምኒ፣ እንታይ ስለ ዝኾነ እዩ ዘይወፅእ ዘሎ፣ እንታይ ክትገብሩ ከም ዘለኩም ሓቢረኩም ነይረ። እንተኾነ ግን ኣብ ዝበዝሐ ኮመንትኹም ከምዚ ትርእይዎ ዘለኹም ቪድዮ ስርሓልና፣ ሙሉእ ቪድዮ ከመይ ጌርካ እቲ ቆፀራ ትሕዝ ዝብል ኮመንት ብጣዕሚ ብዙሕ ስለ ዝተፃሕፈ እቲ ቪድዮ ንክሰርሐልኩም ከዓ ተገዲደ ኣለኹ። ስለዚ እቲ ቪድዮ እቲ ከርእየኩም እየ፣ ስቴፕ ባይ ስቴፕ ምሳይ ቀስ ኢልኩም ተሪኢኹሞ ኣዝዩ ቀሊል እዩ። ባዕልኹም ቆፀራኹም ሕዙ ማለት እዩ። ኦኬ፣ መጀመርያ ናብ ክሮም ክንከይድ ኢና። ኣብ ክሮም ከይድና DRCS ኢልና ሰርች ንገብር። ኣብ ቅድሚት ትመፀልና ሊንክ ንዓ ፀቒጥና ክንኣቱ ኢና ማለት እዩ። ከም ትሪእዎ ዘለኹም ናብቲ ፔጅ ኣቲና ኣለና። ሽዑ ንጎኒ ክነብላ ኢና። ኣብዛ ሰለስተ ነጥቢ ትሪእዋ ዘለኹም ኣብኣ ክንፀቅጥ ኢና ማለት እዩ። ምልክት ክገብረልኩም ኣለኹ። ሽዑ ንታሕቲ ውርድ ምስ በልና ኣብቲ UNHCR ዝብል ዘሎ ኣብኡ ምስ ፀቐጥና RRS ትብል ዘላ ክንመርፃ ኢና ማለት እዩ። እዛ RRS ትብል ዘላ ሽዑ ኣብ ላዕሊ RRS ከም ተቐየረት ነረጋግፅ። ኣብታ ጥቓ DRCS ትብል ዘላ ማለት እዩ። ሽዑ ኣብዛ ማእኸል ዘላ ሰብሚት ሰርቪስ ሪኩዌስት ትብል ዘላ ኣብኣ ክንፀቅጥ ኢና። ብድሕሪኡ ንፍቲ ዝነበርናዮ ንላዕሊ ገፅና ኢና ንምለስ። ንላዕሊ ገፅና ተመሊስና ከምዚአን ሸውዓተ ስቴፕ ዘለዎን ፔጅ ከም ዝመፀልና ነረጋግፅ ማለት እዩ። ኣብዛ ቀዳመይቲ የስ ክንብላ ኢና። ኣብ ካልኣይቲ እውን ተመሳሳሊ የስ ኢልና ክንሓልፎ ኢና። ኔክስት ንብላ ማለት እዩ። ኣብዚ ፋይል ዝብል ዘሎ ዝኾነ ፋይል ኣየድልየኩምኒ። ኔክስት ኢልና ጥራይ ንሕለፋ። ፋይል ኣፕሎድ ምግባር ኣየድልየኩምኒ። ኣብዛ ካልኣይቲ ናትና ናሽናሊቲ ንመርፅ። ኤሪትራዊ ተኮይንካ ኤርትራዊ፣ ሶማላዊ ተኮይንካ ሶማላዊ ትብል ማለት እዩ። ኣብዚኣ ኤሪትራ ኢለ ክመርፅ እየ ማለት እዩ። ንታሕቲ ውርድ ውርድ ምስ በልኩም ኩለን እተን ሃገራት ኣብኡ ኣለዋ ማለት እዩ። ሪኢኹም ኤርትራ ረኺበ ኣለኹ፣ ኤርትራ ኢለዮም ኣለኹ። ኣብዛ ካልኣይቲ ዘላ ኸዓ ኖ ኢልና ክንሓልፋ ኢና ማለት እዩ። ሽዑ ኣብ ኢትዮጵያ ዲኹም ትነብሩ ዘለኹም ትብለና ኣላ። ኣብታ ሳልሰይቲ ዘላ ኸዓ የስ ክንብላ ኢና። እተን ስቴፕ ጥራይ፣ እተን ኖ ዝብለን ኖ በልዎን፣ እተን የስ ዝብለን የስ በልዎ ማለት እዩ። ኣብዚኣ ኣብዚኣ የስ ምስ በልናያ ኣይዲ ናምበርና ንእትወሉ ቦታ ክመፀና እዩ። ከምዚ ጌርና ንእትዎ እቲ ኣይዲ ናምበርና ማለት እዩ። ኣይዲ ናምበር ምናልባት ተኣቢኩም ተደጋጋሚ ፈትንዎ ክኣብየኩም ይኽእል እዩ። ኣብዚ ኸዓ ኣብዚ ኤርያ ዝብል ዘሎ ኣብኡ ክንኣቱ ኢና ድሕሪ ኣይዲ ናምበር ማለት እዩ። እዚ ኣብታ ቹዝ ትብል ዘላ ምስ ፀቐጥና እቲ ዘለናዮ ቦታ ኣዲስ ኣበባ ኢልና ክንመልኦ ኢና ማለት እዩ። እዚ ግድን ኣዲስ ኣበባ ኢልኩም ኢኹም ትመልእዎ። ኦኬ፣ ኣብታ ትሕቲያ ዘላ ክንከይድ ኢና። እታ ቀዳመይቲ ኣዲስ ኣበባ፣ እዚ ኸዓ ቦታ ከባቢ ዘለኹሞ ማለት እዩ። ናይ ዝመልኣሉ ዘለኹ። ኦኬ፣ ንፋስ ስልክ ላፍቶ ኢለ ኣለኹ። ንኺድ። ኣብዚኣ ሳልሰይቲ ዘላ ኸዓ እቲ ካታጎሪ ማለት እዩ። እንታይ ዓይነት ግልጋሎት ኢኻ ትደሊ ዝብል ዘሎ ዶኩሜንቴሽን ኢልና ክንመርፅ ኢና ማለት እዩ። ሕራይ ናብ ካልኣይ ንኺድ። ኣብዚ ኸዓ ካታጎሪ ኣለና። ካልኣይ ሪኒው ኦፍ ዶኩሜንትስ ዝብል ዘሎ ኣብኡ ክንመርፅ ኢና ማለት እዩ። እዘን ስቴፕ ዝኸደን ዘለኹ ሓደ ብሓደ ምሳይ ከይተጋገኹም ተኸይድኩሞም ብልክዕ እቲ ቆፀራ ክትሕዝዎ ትኽእሉ ኢኹም ማለት እዩ። ሕራይ ካብዚ ንታሕቲ ውርድ ክንብል ኢና። ኣብዚኣ ዘላ ስቴፕ ኣብዚኣ ኸ ኣብዛ ኦሲፕ ትብል ዘላ ትርእይዋ ኣለኹም። ኣብዚኣ ክንመርፅ ኢና ማለት እዩ። ሕራይ እዚኣ መሪፅና ኣለና። እዛ ካታጎሪ ካልእ ሳልሰይቲ ድያ መፂሕና ዝሓቶ? ኦኬ፣ ንኺድ። ነዚ ብልክዕ ከም ዝመላእናዮ ነረጋግፅ። ዝሰገርናዮ ተሃልዩ ኣይሕልፈልናን እዩ፣ ቀይሕ ምልክት ክገብር እዩ ማለት እዩ። ስለዚ ኔክስት ኢለ ኣለኹ፣ ሓሊፈ ኣለኹ ናብ ስቴፕ 4 ማለት እዩ። ኣብዚ ሕጂ ሪኒው ኣይዲ ኢልና ክንፅሕፍ ኢና ማለት እዩ። እዚ እቲ ንደልዮ ሰርቪስ እዚ ሪኒው ኣይዲ፣ ኣብታ ትሕቲኣ ዘላ እውን ከምኡ ተመሳሳሊ ንድገማ ንዓ ሪኒው ኣይዲ ኢልና ማለት እዩ። ሽዑ ኔክስት ንበላ። ኣብዚ ሕጂ ያ፣ ኣብዚ ሕጂ የስ ክንብላ ኢና ማለት እዩ። የስ ምስ በልናዮ እቲ ናትና ንእትወሉ ኢንፎርሜሽን ፔጅ ክኽፈተልና እዩ። ንኣብነት ሽምና መፂ ኣሎ። ኣብዚ ሙሉእ ሽምና ክሳብ ሽም ኣቦሓጎና ወላ ተእቲናዮ ፅቡቅ እዩ ማለት እዩ። ሙሉእ ሽም ኣብዚ ተእትዉ ተደሊኹም ከዓ ክሳብ ሽም ኣቦ እውን ክትገብርዎ ትኽእሉ ኢኹም። ኣብዚ ኢሜይል ኣድረስ ዝብል ዘሎ ኣየገድስን እዩ፣ ጥራሕ ፎን ናምበር፣ ፎን ናምበር ኣብዚኣ ከዓ ክንእትዋ ኢና ማለት እዩ። 9 ኢልና ንጅምር ማለት እዩ። 0 ኣይሰርሕን እዩ፣ 0 ክንእቱ የብልናን፣ ምክንያቱ መእተዊ ቁፅሪ ብቅድሚት ስለ ዝገበረልና። ብድሕሪ እዚ ንታሕቲ ንውረድ። እንታይ ኣሎ ዝጎደለ? ዋትሳፕ ናምበር ኣየድልን እዩ። ኣብዛ ታሕቲ ዘላ ካምፕ፣ ዝነበርኩሞ ካምፕ ቀደም ኣብ መዓስከር ከለኹም ክትመልኡ ኢኹም ማለት እዩ። እዚ ዓዲ ሓርሽ ስለ ዝነበረ ዓዲ ሓርሽ ኢለ ይመልአሉ ኣለኹ ማለት እዩ። ንስኹም ከዓ ዝነበርኩሞ ሕንፃፅ ተነይርኩም ሕንፃፅ፣ ዓዲ ሓርሽ ተነይርኩም ዓዲ ሓርሽ፣ ከምኡ በብዝነበርኩሞ ትመልእዎ። እዚኣ ኔክስት ምስ በልኩሞ ብልክዕ ተሕሊፍኩሞ፣ ብልክዕ ተመሊእኩሞ እቲ ስቴፕ ኖርማል እዩ ዘሕልፈኩም። ተዘይመሊእኩሞ ብልክዕ ከዓ ቀይሕ ምልክት ክገብረልኩም እዩ። ንዓይ ኣሕሊፉኒ ኣሎ ከምዚ ትርእይዎ ዘለኹም ማለት እዩ። ኣብዚኣ ከዓ የስ ክንብላ ኢና። ሽዑ እቲ ሪጅን ክንመርፅ ኢና ማለት እዩ። ኣዲስ ኣበባ ኢልና ቅድም መሊእናዮ ነርና ከምኡ ኢልና፣ ሕጂ እውን ኣዲስ ኣበባ ክንብላ ኢና። ኣብዚ ከዓ እቲ ንገልገለሉ ቦታ ኣብታ ቀዳመይቲ ዘላ RRS ኦፊስ እንቁላል ፋብሪካ ዘላ ኢና ንመርፅ ማለት እዩ። እቲ ንግልገለሉ ቦታ እዩ እዚ። ሕጂ ብዚኣ ኣነ RRS እንቁላል ፋብሪካ ኢለ መሪፀ ኣለኹ። ንታሕቲ ውርድ ንበል። ትርእይዎ ኣለኹም። ቅድሚ ሕጂ ኖ ኢልና ንሓልፋ ነርና እቲኣ ምሽ፣ እዚኣ ሕጂ የስ ኢና ንብላ። ኖ ኢልና ባዕሉ ቆፀራ ህበና ነይሩ ቅድሚ ሕጂ። ኣብዚኣ እታ ፍልልይ ማለት እዩ፣ እዛ የስ ዘላ። ስለዚ የስ ምስ በልናዮ ከምዚ ናይ ቆፀራ ፔጅ ይኸፍተልና። ባዶ ቦታ ዘሎ ናይ ቆፀራ መትሓዚ ከምዚ ገይሩ የርእየና ማለት እዩ። እቲ ቀይሕ ቀይሕ ዘሎ ዝተታሕዘ ቆፀራ እዩ ማለት እዩ። እቲ ቀይሕ ቀይሕ ዘሎ፣ ኣነ ሕጂ ሶሪ ኣብዚኣ ሰጊረ ነይረ፣ ዶኩሜንቴሽን ክንብል ኣለና። ከምዚ ትርእይዎ ዘለኹም ብሰማያዊ ዘለዋ 3 መዓልቲ ባዶ ቦታ መዓልቲ ቆፀራ እየን። ዝኾነ ነገር እንድሕር ከይመላእኹም ኔክስት ኢልኩሞ ከዓ ብቀይሕ ምልክት ገብረኩም እዩ፣ መሊስኩም ክትመልእዋ ኣለኩም ማለት እዩ። ንዓይ ሕጂ ብቀይሕ ምልክት ገይራ ህለይ ነይራ፣ ዶኩሜንቴሽን ኢለ ሂበያ ማለት እዩ። ባዕለይ ኣጥፍያ ግን ከይተረዳእን ተንኪፍያ እምበር ባዕላ ኣውቶማቲክ ትመልኣ እያ እሳ። ስለዚ ናብዚ ክንመፅእ ኢና። ኣብዚ ላስት ስቴፕ እዩ። ኣብዚ ንታሕቲ ውረዱ፣ ቸክ ክትገብርዎ ዘለኩም እዘን ክልተ ራይት ራይት ምዃነን ማለት እዩ። ክኣብየኩም ይኽእል እየ ከለኹም ታሕቲ ስለ ዘሎ ግንፅል ግንፅል ተብልዎ። ኣብዚ ከዓ I am not a robot ትብል ዘላ ኣብኣ ክንፀቅጥ ኢና። ሰብሚት ክንብላ ኢና ማለት እዩ። ሰብሚት ምስ በልናያ ከምዚ ኢሉ ናይ ቆፀራ ትኬትና ይመፅእ ማለት እዩ። ነዚ ስክሪንሾት ሒዝና ዕለቱን ወርሑን ኣብኡ በቲ ዝመረፅኩሞ ኮይኑ ኣሎ። ነዚኣ ሒዝና ናብ ዳኣራ ከድና ክንግልገል ንኽእል ኢና ማለት እዩ። ንሎማዓንቲ ሒዘልኩም ዝመፀኹ ኣገዳሲ ዝበልኩዋ ኢንፎርሜሽን እዚኣ ትመስል ነይራ። ከምዚ ዓይነት ኣገዳሲ ዝኾነ ነገራት ሒዘልኩም ክመፅእ እየ። ሰናይ ምክትታል። ከም ተወሳኺ ከዓ ሓደ ክልተ ሕቶታት ክምልሰልኩም። ሓደ ናይ ፋይዳ ናይ ባንኪ ኣውፂና እሞ ፀገም ከምፀልና ክእል ድዩ ኢልኩም ንዝሓተትኩምኒ ማለት እዩ። ናይ ፋይዳ ናይ ባንኪ እንድሕር ኣውፂኹም ፀገም ዘለዎ ኣይኮነን። ኣብ ዳኣራ ኣብ ዝኸድኩምሉ ግዜ ከም ብሓድሽ ዓሸራ ጌርኩም ካልእ እቲ ዝነበረ ፋይዳ ናትኩም ተደምሲሱ ማለት እዩ፣ ኣውቶማቲክ ናብ ናይ ዳኣራ ከም ዝሰጋገር ስለ ዝገብርዎ ንሱ ጠፊኡ ናይ ዳኣራ ክትወስዱ ትኽእሉ ኢኹም። ፀገም ዘለዎ ኣይኮነን ማለት እዩ። ካልኣይ ከዓ ፋይዳ ምስ መፀና እንታይ ክንገብር ንኽእል ወይ ከዓ ቴክስት ተመፂና ዝበልኩምኒ ከዓ ንሱ ከዓ እታ ቴክስት ተመፂኣትኩም ፀገም የብሉን፣ ከይድኩም ኣብ ኖርማል ግዜ ክትግልገሉ ትኽእሉ ኢኹም። ቴክስት ተመፂካ ቆፀራ እውን ዘድልዮ ኣይኮነን፣ ግን ምናልባት ሰብ ክበዝሕ ስለ ዝኽእል እቲ ቆፀራ ናይ ምሓዝ ናይ መንቀሳቐሲ ከዓ ኣዝዩ ቀሊሉ ስለ ዘሎ ስቕ ኢልኩም ካብ ትደኽሙ ቆፀራ በዛ ዘርእየኩም ዘለኹ ስቴፕ ሒዝኩም ትኸዱ፣ እታ ወረቐት ናይ ቆፀራ ሒዝኩም ትኣትዉ፣ ብኡ መንገዲ ከዓ ተገልጊልኩም ከዓ ዝበለፀ እዩ። ቴክስት ተመፂኩም ግን ከይድኩም ንኽትግልገሉ ትኽእሉ ኢኹም ማለት እዩ። ስለዚ ንሎማዓንቲ ሒዘልኩም ዝመፀኹ ቪድዮ እዚኣ ትመስል ነይራ። ኣብ ዝመፅእ ብኻሊእ ቪድዮ ንዓኹም ጠቓሚ ዝበልክዎ ቪድዮታት ሒዘልኩም ክመፅእ ኣብ ቻነልና ሳብስክራይብ ብምግባር ሸር ብምግባር እዚ ኢንፎርሜሽን ናብ ኩሉ ንክበፅሕ ተኸታተልትና ንኽትኮኑ ይዕድም። ሰላም።